ሰላም ጣና ያብለይ ተከታተልት ሚዲያ አክሱማይት እዝምድላው ፍኖት እዩ ከምዝ ፍለጥ አፍኖት መጻዓድልን ፖለቲካን ፈትግራይ ዝምልከት ዝተፈላለዩ ዛዕባታት ሒዝና ናዋኹም ንቀርበሉ መደብ እዩ አፍኖት ዝመጹ ዝተፈላለዩ አካላት ይኹኑ ሰባት ናባዕሎም ፖለቲካው ተሓሳስባ ስለ መጻዓድል ትግራይ ዘለዎም ርድኢት ዝተፈለየ ሓሳብ ዘንጸባርቁሉ ብነጻነት ሓሳቦም ዝገልጹሉ መደብ እዩ ስለዚህ ኣብዚ መደብ ብነጻነት ዝመጹ ሓሳባት ሪኻ መርሚርካ ስለ መጻዕድል ይህን ምህን ክንባሃል ክንመኻኸረሉ እንገብሮ ምድላው እዩ ንሎሚ ሓላፊ ጉዳያት ወፃእን ርክብ ፖለቲካ ውድባት ውድብ ሳልሳይ ወያነ ዝኾነ ኣይተ ሃይሉ ከበደ ሒዝናልኩም ቀሪብና ኣለና እስካብ ና ምድላውና መወዳእታ ሓቢርኩም ነፅንሑ ሰላም ጣዕና ሃበለይ ሃይሉ ከበደ ዕድመና ኣኽቢርካ ናብ ኣክሱማዊት ሚድያ መፅእካ ሓሳብካ ክተካፍለና ፍቓደኛ ስለ ዝኾንካ ብስም ተኸታተልቲ ኣክሱማዊት ሚድያ ከመስግን ፈቱ ኣብዝ ሓለፈ ሰሙን ሓዱሽ ፖለቲካዊ ምዕባለታት ዘርአናሉ ኩነታት እዩ ነይሩ ትግራይ ዳርጋ ሙሉእ ንሙሉእ ክበሃል ብዝኽእል መልክዑ ሓራ ዝወፀትሉ ምዕራብ ሰሜናዊ ክፋል ትግራይን ከይጠቓለለ 70% ክኸውን ብዝኽእል መልክዑ ካብ ሓይልታት ኤርትራን መንግስቲ ኢትዮጵያን ከምኡ ውን ኣብዚ ዝሳተፉ ዝነበሩ ፍሉይ ሓይልን ምልሻን ኣምሓራን ሓራ ዝወፀትሉ ኩነታት እዩ ዘሎ ነዚ ስዒቡ መንግስቲ ትግራይ ናብ ቦትኡ ከም ዝተመለሰ ብዕሊ ኣፍሊጦ ኣሎ ምስኡ ተተሓይዙ እውን መንግስቲ ኢትዮጵያ በይናዊ ተኩሲ ደው ና ምባል ስጉምቲ ወሲደ እየ ኢሉ መግለፂ ዘውፀሉ ኩነታት ነይሩ እዚ ዝሓለፈ ሰሙን ዝማዕበለ ፖለቲካዊ ምዕባለታት ከመይ ኢካ ትሪዮ እማን መንግስቲ ኢትዮጵያ ዝወሰዶ በይናዊ ተኩሲ ደውና ምባል ቅንዕና ዝተመልኦን ካብ ልቢ ዝተገበረን ድዩ ያው ኣነለይ ተሻገር ዕድል ስለዝሃብካን ኣነ እውን ጋሻኹም ኮይነ ክቀርብ ከምቲ ዝበልካዮ ኣብዚ ዝሓለፈ ሰሙን ንእሽተይ ፈጣን ብዝበሃል መልክዑ እሞ ከዓ ዓበይቲ ዝበሃሉ ወታደራዊ ወፍርታት ዝነበረሉ ናብ ምዝዛም ገጾም ከይዶም ኣብ ትግራይ ሰፊሕ ለውጢ መፅኡ ኣሎ ማለት እዩ ካብዚ ምናልባት እቲ ናይ ኢትዮጵያ መንግስቲ በይናዊ ደው ናይ ምባል ስጉምቲ ወሲደ እየ ኢሉ ኣሎ ግን እዚ ነተ መሬት ዘሎ ሓቂ ዝልውጥ ነገር ኣይኮነን ምክንያቱም ካብ መጀመርታ ሰነ ተሒዙ ብፌደራል መንግስቲ ዝበሃል ዝነበረ ናይ መወዳእታ መጥቃዕቲ ነካይደ ኣለና እዮም ይብሉ ነይሮም ብወገን ትግራይ ዘለዉ ድማ ኣብዚ ቀረባ እዚ ክልወጥ እዩ እዩ ዝብል እዩ ነይሩ ብክልቲኡ ወገን ዝነበረ መደረታት እንተሰሚዕካ ክልቲኦም ነናይ ባዕሎም መደረታት የስምዑ ነይሮም ስለዚ እቲ ናይ ኢትዮጵያ ናይ መወዳእታ መጥቃዕቲ ከካይድ እየ ዝበሎ መወዳእታ መጥቃዕቲ ኢሉ ጀሚሩ ግን ከምቲ ዝሓሰቦ መወዳእታ ንመን ከም ዝኾነ ተራእዩ ስለዚ እቲ ናይ ፌደራል መንግስቲ ዝበሃል ወይ ከዓ እንሱ መርሖም መሓዙት ወይ ከዓ ኣላይድ ፎርስስ ኣለዎ እዞም ሓይልታት ብምልኦም ካብቲ ናይ ዞባ ማእኸል ዞባ ምብራቕን ዞባ ደዋ ምብራቕን ዝበሃሉ ዞባታት እንደገና ከዓ ካብ ዞባ ሰሜን ምዕራብ ከዓ መብዛሕትኡ ክፋላት ተፀራሪጎም ወፂኦም ኣለዉ ማለት እዩ ስለዚ ብሓይሊ ተደፊኦም ተወቂዖም ተበታቲኖም እዮም ወፂኦም እምበር ሓልዮት ተመሊእውስ ሓረስታይ ክሓርስ እዚ ትግራይ ረዳእታ ክባፅሐሉ ሰላሙ ክምለስ ሓልዮም ከምዘይኮነ ናይ ዝሓለፈ 8 ወርሒ ባህግታቶምን ስራሕቶምን ምስክር እዮም ማለት እዩ ካብኡ ሓሊፉ እቲ ቀዳማይ ሚኒስትሪ እውን ንትግራይ ዕኒና የመፂና ኣለና እዩ ኢሉ እዚ ልኡክቶ ናይቲ ኩናት ምዕናዊ ትግራይ ምንዋሩ እዩ ዘርኢ ስለዚ ንሕና ቀዲምና እውን እዚ ናይ ህላወ ሕቶ እዩ ዘርኢ ናይ ምፅናት ሕቶ እዩ ዘርኢ ናይ ምፅናት ኩናት እዩ ተኣውጅልና ዘሎ ብኡ ልክዕ ህዝቢ ትግራይ ክዳሎ ብኡ ልክዕ ህዝቢ ትግራይ ክቃለስ ኢና ንፅውዕ ነርና ቀዳማይ ሚኒስትር እውን ነዚ ኣረጋጊፁ መፅኡ መቐለ ናይ በሻሻ ብርኪ ወሪድና ኣለና ትግራይ እውን ካብተን ካልኦት ክልላት እንተነኣሰት እምበር ድሕሪ ሕዚ ተርኒዒላ ትረአየሉ ኩነታት የለ ንዕኒና ኣይና እዩ ኢሉ ብግልፂ ስለዚ ብድሌት ዘይኮነስ ብሓይሊ ዝተፈጠረ ተኣምራዊ ዝበሃል ለውጢ እዩ
እንዲ ከዓ ኣብ ትግራይ ሳላ ዝተቃለ ሰእዮ ናብዚ ወፅሕ ሞ እንኳዕ ደስ በለካ ክብል ይደሊ እዚኣ ክብል ዝደሊ ኣብዚ ሓደሽቲ ምዕባለታት ተሻገር እሽሞ ሓዚ ብቲ ፌደራል መንግስቲ ዝተኣወጀት በይናዊ ኩናት ጠጠው ምባል ክንሪኦ ተለና ንህዝቢ ትግራይ ኢንፋክት ፍትና መጀመርያ ዝወፀ መግለፂ ሓረስታይ ትግራይ ክሓርስ ብዝተወሰነ መልክዑ እንደገና ህዝቢ ትግራይ ናብ ፅሞና ግዜ ክረክብ ባዕሉ ሓስዩ ክውስን ብዝብል መልክዑ ዝተገለፀሉ ኣሎ ዝሓለፈ እውን ኣብቲ ዘለዓልካዮ ና ቀዳማይ ሚኒስተር ኣብይ ና ፓርላማ ዘረባ እውን ነይሩ ካብኡ ወፃኢ እውን ኣብ እንትን ዝተገበረ ኣብ በይኑ ጋዜጠኛታት ና ሚድያ ሰባት እውን ፀዊዑ ዝተናገሮ ዘረባ እውን ነይሩ ህዝቢ ትግራይ ከም ህዝቢ እዩ ወጊእና ህዝቢ ትግራይ ወገን ክኾኑ ኣይከኣለን እቲ ናይ ኢትዮጵያ ሰራዊት ዝበለሉ ኩነታት ኣሎ ምስ ተታሒዙ እውን መንግስቲ ትግራይ እውን መግለፂ ኣውፅ እዩ ተናእሰ ሲዝፋየር ክግበር ተኮይኑ ቅድሚ ኩነት እዚ ክማልእ ኣለዎ ኢሉ ዘቐመጦም ነገራት ኣሎ ሕዚ ብዙሕ ሰብ መነጋገሪ ኮይኑ ዘሎ ቀዳማይ ሚኒስተር ኣብይ እውን ኣብ ፓርላማ ተጠይቆም ዘይመለስዎ ብመንግስቲ ትግራይ እውን ድሕሪ ሕዚ ኣብ መንጎ ፌደራል መንግስትን ክልል መንግስትን ክህሊ ዝኽእል ርክብ እታ ዓይነት ምዃኑ ብግልፂ ተቐመጠን ከመይ እዩ ዘሎ እቲ ኩነታት ዝብል ሕቶታት ብተደጋጋሚ ይለዓሉ እዮም እሞ ኣብ መንጎ ክልል መንግስቲ ትግራይ ኣብ መንጎ ፌደራል ዘሎ ርክብ ከመይ ክመስል እዩ ዝግብኦ እታ ዓይነት ፖለቲካዊ ትርጉም ከክህሉ ይኽእል ንድሕሪ ሕዚ በተለይ ኣብ መንጎ ክልቲኦም ሓይልታት ዘሎ ፖለቲካዊ ርክብ ከምቲ ዝበልካዮ እቲ ቀዳማይ ሚኒስትር ኣብ ፓርላማ ይኹን ነቶም ጋዜጠኛታት ኣኪቡ ኣብ ዝሃቦ መብራህሪ ናይ ፕሮፓጋንዳ ስራሕ እዩ ተሰሪሑ ፍትና መጀመርታ ንጋዜጠኛታት ኣብ ዝሃቦ መግለፂ ኣብቲ ቃልኣይ ከዓ ናይ ህዝቢ ተወከልቲ ሪፖርት ናይ መሰነይታ እውን እቲ ቤት ምክሪ ናይ ስራሕ ግዜኡ ሓደ ዓመት ብዘይ ሕጊ ኣናዊሑ ን6 ዓመታት ኣገልጊለ ኢሉ ዝተበተነሉ እዩ ሞ ነዚ እዩ ሪፖርት እውን ይቕርብ ነይሩ ብዝኾነ እቲ ህዝቢ ትግራይ ወጊእና ብገጀራ ወቂዕና ዝብልዎ ዝነበሩ ምስቲ ናይ ቅድሚ ሕዚ ዝነበረ ፕሮፓጋንዳኦም ኣይጥዕምን ህዝቢ ትግራይ ተቐቢልና ብከበሮም ብሕንብጣን ተቐቢልና ምስ ዝብልዎ ዝነበረ ይጋጮ እዩ ካብኡ ህዝቢ ትግራይ እውን ግን ብስሩ ከምኡ እንተገጢምዎም ግን ዝግብኦም እዩ ምክንያቱ ህዝቢ ትግራይ ከም ህዝቢ ከፅንትዎ እዮም መፅኦም ከም ህዝቢ ከፅንተካን ዝመፀ ድማ ከም ህዝቢ ኢካ ትገጥሞ ስለዚ እቲ ኩናት እውን ህዝባዊ ኩናት እዩ ዝተባሃለሉ ምክንያት ነዚ እዩ ሞ ስለዚ ከምኡ እንተገይሩ እውን ግን ኣይፍረደሉን ህዝቢ ትግራይ ግን እቲ ዋና ዕላማ ግን ንህዝቢ ትግራይ ናይ ምስ ሰይጣን ብቐፃልነታ ሰሪዓ ሰይጢንካ ፀላኢ ገይርካ ምስ ካልኦት ህዝብታት ክጋጮ እሞ ነቶም ካልኦት ህዝብታት ከዓ መዋዓውዒ ወይ ከዓ ሞቢላይዜሽን ፋክተር እዩ ነቲ ቀፂሉ ዝህሉ ኩናት ሓይሊ ንምትእኽኻብ ዝተገበረ ናይ ፅልኢት ፕሮፓጋንዳ እዩ ማለት እዩ እቲ ቀፃሊ ርክብ ኣብ መንጎ ትግራይን ኣብ መንጎ ፌደራል መንግስቲ ወይ ከዓ ኣብ መንጎ ኢትዮጵያን ክንብሎ ንኽእል ኢና ኣብ መንጎ ትግራይን ኣብ መንጎ ኢትዮጵያን እንተበልናዮ ሕሽ ይመስለኒ ኣነ ዝመስለኒ ናይ መጀመርታ ስራሕ ኩናት ጠጠው ምባልን ህዝቢ ምሕጋዝን እዩ ስለዚ ኩናት ጠጠው ዘብሉ ተዋጋእቲ ሓይልታት እዮም ኩሉ ሻዕ ስለዚ ኣብ መንጎ ተዋጋእቲ ሓይልታት ኩናት ጠጠው ክብል ስምምዕነት ክግበር ኢና ትፅቢት ንገብር ተዘየለ ኣብ ኩናት ኢካ ትሰዓዓር ማለት እዩ ኣብዚ ከይዲ እዚ ዓለምለካዊ ሕግታት ኣለዎ ሰብኣዊ መሰል ክሕሎ ረዳእታ እንተፀገም ክበፅሕ መሰረተ ልምዓት ናይ ምጥቃም መሰል ናይ ዜጋታት መሰል ብገንዘቦም ብግብሪ ከፊ ኢሎም ዝሰርሕዎም መሰረተ ልምዓታት ናይ ምጥቃም መሰል ኣለዎ እዚ ክትግበር ኢና ትፅቢት ንገብር ነዚ ኢና ክንቃለስ ነገር ግን ኩናት ጠጠው እንተኢሉ ድሕሪ ኩናት ጠጠው ምባል ኣብ ዝህሉ ዕፃ ትግራይ ንዝኾነ ሓይሊ ወይ መንግስቲ እየ ኢሉ ንዘሎ ሓይሊ ወይ ኣነ እየ ኢሉ ንዝተቐመጠ ሓይሊ ንገድፎ ጉዳይ ይኮነን ዕፃ ትግራይ ድሕሪ ሕዚ ካብ ዝኾነ ውድብ ካብ ዝኾነ መንግስቲ እየ ዝብል ኣካል ይኹን ካብ ዝኾነ ናይ ልሂቃን ድርድር ብላዕሊ እዩ ነዚ ኩሎም ናይ ትግራይ ሓይልታት እቶም ብሄራዊ ሓይልታት ማለት እዩ ኩሎም ሲቪክ ማሕበራት ኩሎም ክፋላት ሕብረተሰብ ውዳበታት ዝሳተፍሉ ሓድሽ መድረኽ እዩ ዘድልየና ማለት እዩ ስለዚ እዚ መድረኽ እዚ ንቀፃሊ ህዝቢ ትግራይ ዘለዎ ዕፃ ዘመዓራሪ ማለት እዩ
ክስዕ ሪፈረንደም ሓዊሱ ዝወስድ ማለት እዩ። ንሕና ከም ፎረም ሳልሳይ ወያነ ትግራይ ዘለሉ ከም ፎረም ውድባት እውን ዘውፃእ ናይ መግለፂ ነዚኡ እዩ ዘእንፍት። ምናልባት ኣብቲ 10 ነጥብታት ኢና ዘቐመጥናዮ ቁፅሪ 5 ተቐሚጡ ዘሎ ድሕሪ ኩናት ጠጠው ምባል ብድሕሪኡ ዝህሉ ናይ ትግራይ ድርድር ናይ ልሂቃን ድርድር ወይ ንዝኾነ ሓደ ውዳበ ወይ ንዝኾነ መንግስቲ እየ ዝብል ኣካል ዝግደፍ ኣይኮነን። እቲ ፀገም ድሕሪ ሕዚ ካብ ናይ ሓደ ውዳበን ካብ ናይ ሓደ መንግስቲ እየ ዝብል ኣካል ዋላ ይኹን ብላዕሊ እዩ መላእ ህዝቢ ትግራይ ብውዳበታቱ ኣቢሉ ዝሳተፈሉ ልሂቅ ትግራይ ብምሉኡ ኣብ ሲቪክ ማሕበር ይኹን ኣብ ፖለቲካዊ ውድብ ዘሎ ብፍላይ ኣብቶም ብሄራውያን ውድባት ዘሎ ኩሎም ዝሳተፍሉ መድረኽ ክጠዓም ዘሎ እዚ መድረኽ እዚ ዝፈጥሮ ሓይሊ ወይ ከዓ ዝምድቡ ሓይሊ እዩ ዕፃ ትግራይ ዘመዓራሪ ማለት እዩ። ንኣብነት ሪፈረንደም ክዳሎ እንተኮይኑስ ካውንስል የድልየና እዩ ማለት እዩ። ናይ ትራንዚሽናል ካውንስል ወይ ናይ ሽግግር ካውንስል የድልየና እዩ ኣብ ትግራይ ኩናት ክሳዕ ጠጠውቲ ዝብል ግን እቲ ኩናት ዝመርሕ ኣካል ወይ ከዓ ኣብ መንጎ ተዋጋእቲ ሓይልታት እዩ ዝግበር ዝኾነ ድርድር ድሕሪ ኩናት ጠጠው ምባል ዘሎ ግን ትግራይ ከም ብሓድሽ ምትዕርራይ ከም ብሓድሽ ሓድሽ መድረክ ዘድልየሉ ግዜ እዩ ዝጠልብ። ነዚ ኩልና ክንዳሎ ኣለና ኩልና ክንቃለስ ኣለና ኢለ ክገልፅ ዝደሊ ሓዚ ኣብዚ ክልተ ነገር ኣፅረየለይ ሓደ ብትሓዚ ዘላትሉ ኩነታት ትግራይ ዋላ ወታደራዊ ሓይሊ ልዕልትና ኢትዮጵያ መንግስቲ ወታደራዊ ሓይሊ ጥራሕ ዘይኮነስ ልዕሊቲ ኮምባይንድ ኮይኑ ካብ ዝተፈላለየ ክልላት ይኹን ካብ ኤርትራ እውን ዝመፀ ሓይሊ ንኡ ሙሉእ ሙሉእ ክምክትን ክስዕር ዝኽእል ወታደራዊ ሓይሊ ጥሪ ኣላ ብሓደ ወገን። ብካልኣይ ወገን እንደገና ምስ ፌደራል መንግስቲ ዘሎ ኣብቲ ብመንግስቲ ትግራይ ዝወፀ መግለፂ እውን ድሕሪ ሕዚ መከላከያ ይኹን ፖሊስ ኢትዮጵያ ናብ ትግራይ ዘይኣትየሉ ኩነታት ትግራይ ኣመልኪቱ ዝግበሩ ድርድራት ብፍላይ ብኤርትራ ይኹን ምስ ካልእ ሓይልታት ዝግበሩ ድርድራት ብመንግስቲ ትግራይ ኣቢሉ ጥራሕ ክሓልፍ ዝተቐመጠሉ ኩነታት ኣሎ። ሕዚ ትግራይ ኣብ መሬት ብዘሎ ሓቂ ክልል እያ መዋል ይከኣል ዶ? ምክንያቱ ዓንተ እውን ኣብ መንጎ ትግራይን ኢትዮጵያን ዝብል ቃል ስለ ዝተጠቅምካ ካልኣይ ኣብቲ ትራንዚሽናል ካውንስል ዝብል ዘልዕልካዮ ብ2012 መወዳእታ ሳልሳይ ወያነ እውን ዝተሳተፍሉ ኩሎም ውድባት እውን ዝተሳተፋሉ መረፃ ተካይዱ ነይሩ እዮም። ኣብቲ ሕጋውነት እውን ዝተለዓለ ሕቶ ኣይነበረን። ማለትም ኣብቲ ኣካይዳ ጉድለታት ከም ዝነበሩ ዝተፈላለዩ ፖለቲከኛታት ይኹን ውድባት እውን ገልፁ ፀኒሖም እዮም። ሳልሳይ ወያነ እውን ኣብዚ ገሊፁ እዩ። ግን እቲ ሕጋውነቱ ግን ሌገል መረፃ ሕጋዊ መረፃ ከም ዝተካይደ ሳልሳይ ወያነ እውን ኣሚኑ መግለፂ ምውፅኡ እዝክር እየ። ሕጋዊ መንግስቲ እውን እዩ ተመሊሱ ተባሂሉ ዘሎ። ሕጋዊ መንግስቲ ተመሊሱ ናሃለ ትራንዚሽናል ካውንስል ምጥያሽ ንምንታይ ኣየድልዩ ኣድላይ ድዩ ትራንዚሽናል ካውንስል ምጥያሽ እውን እንታይ መስለካ ተሻገር? ዝሕዝ ዘለና መድረኽ ካሊእ መድረኽ እዩ። እዚ መድረኽ እዚ እቲ ዝሓለፈ መረፃ ህዝቢ ትግራይ 5 ዓመት ከመሓድረኒ እዩ ኣብ ሰላም ግዜ ምሕዳራይ ከመሓድረለይ ወኪለ እዩ ንዝብሎ ክመርፅ ዝተዳለወ መረፃ እዩ ነይሩ። እዚ ኣብ ኖርማል ኮንዲሽን ወይ ከዓ ካልኦት ኩነታት ኣብ ዘይተለወጥሉ ዝግበር ነገር እዩ። ሕዚ ናብ ዝርዝር ክኣቶ ይደልን እነልዕሎ ብዙሕ ነገር ክህሊ እዩ። ናብ ዝርዝር ትቓልፍ ስገና እዩ። ኣብ ኩናት ኢና ዘለና። እዚ ትግራይ ኣብ ብዙሕ ኣፀቦ እዩ ዘሎ። ናብ ዝርዝር ክኣቶ ብዙሕ ይደልን። እንታይ እየ ዝብል ዘለኹ ግን እቲ ኩነታት ተለዊጡ እዩ። ብዋናነት ኣብ ልዕሊ ህዝቢ ትግራይ ዘርኢ ናይ ምፅናት ኩናት ተካይዱ እዩ። ስለዚ ዕፃ ህዝቢ ትግራይ ክውስን ዝግብኦ ህዝቢ ትግራይ እዩ። ነዚ ዘመዓራሪ ሪፈረንደም ዝብለ ይነበረና ኣብ ዝሓለፈ መረፃ ንኣብነት። ስለዚ ንኣብነት እቲ ዝመርሕ ዝተመረፀ መንግስቲ ዝተባሃለ ኣካል ሲ ኣካል ኢትዮጵያ ኮይነ ክቅፅል እየ እንተኢሉ ሲ ህዝቢ ትግራይ ተሰሚዑ ድዩ? ህልቂት ተኣወጅሉ ከም ህዝቢ ክፀንት ተፈሪድሉ ብድሕሪኡ ዝኾነ ውዳበ ወይ ዝኾነ ጉጅለ ምስ ናይ ኢትዮጵያ መንግስቲ ተደራዲረ እዚአን ዚአን ከምፅአ ኢሉ ንበይኑ ዝግደፍ መድረኽ ኣይኮነን። ድሕሪ ሕዚ ተቐይሩ እዩ። ናይ ህላዊ ሕቶ ወዲቕና ህዝቢ ትግራይ መላምል ደቁ ከፊሉ መላምል ደቁ ኣሰዊኡ እዩ። ሕዚነ ናይ ባዕሉ ሓርነት ከረጋገፀ ኣብ ድርኩ ኺድ ዘሎ። ስለዚ ሓርነት ይረጋገፅ ሞ ድሕሪ ሓርነት ናበይ ንኽድ ዝብል
ኮፊልና ሀንተጋሩ ዕዮ ገዛ ኣለና ክንዘራረበሉ ኢና ብዙሕ ናፍቲ ዝርዝር ክኣቶ ይደልን ከም ፎረም ናይተን ሰለስተ ውድዋት እውን ኣቕሚጥና የለና እንፊትና ኣለና ድሕሪ ምእንፋት ልዝብ ምይጥ ዝርርብ የድሊ እዩ ኣብዚ ኢና ክነተኩር ብሓፈሽኡ ግን እቲ ኩናት ጠጠው ምስ በለ እንገብሮ ናይ ሓርነት ቃልሲ ምስ ተረጋገፀ ማለት እዩ ኩናት ጠጠው ማለት ንባል ማለት ናይ ሓርነት ቃልሲ ማለት ናይ ሓርነት ቃልሲ ንብሎ ንሕና እንታይ እዩ ካብ ወረርቲ ነፃ ምውፃእ ህዝቢ ትግራይ ካብቶም ዝወርዎ ነገር ንኣብነት ዘካ ዘልዕልካ ኣለካ ናይ ኢትዮጵያ ሰራዊት ናይ ኢትዮጵያ ደህንነት ፖሊስ ይኹን ካብ ትግራይ ክወፅ ኣለዎ ዝበለካ እዩ ንሕና እዙይ ከም ሰለስተና ውድባት ንኣብነት ኣብቲ ፎረም መግለፂ እንተሪኢካ እዩ ናይ ኢትዮጵያ ሰራዊት እውን ክወፅ ኣለዎ ኢልና ገና ኣብ መጋቢት ይመስለኒ መግለፂ ዘውፃና ብዙሕ ሰብ ሽዑ ከመይ ገይሩ ናይ ኢትዮጵያ ሰራዊት ይውፃእ ይበሃል ዝብል ተልዒሉ ነይሩ ግን እቲ ናይ ኢትዮጵያ ሰራዊት እውን ኣካል ቱ ዘርኢ ምፅናት ኣካል እቲ ኣብ ህዝቢ ትግራይ ዝበፅሐ ግፍዒ ስለዝኾነ ከም ናይ ኢትዮጵያ ሰራዊት እውን ክንቕበሎ ስለንፅገም ንሰራዊት እውን ክወፅእና ኣለዎ ኢና ኢልና ሽዑ ሕዚ እውን እቲ መንግስቲ ትግራይ እዚ ደጊምዎ ኣሎ ፅቡቅ እዩ ክወፅዎ ኣለዎም ኣካል ናይ ትግራይ ፖለቲካ ኣካል ናይ ትግራይ ፀጥታ ምሕላው ክኾነ ይኽእሉ ምክንያቱ ሓደጋ ኮይኖም ኣለዉ ባዕሎም ንሳቶም ሓደጋ ዝኾነ ካ ኣካል ናብ ጓጓ ከይትዕድምን ስለዚ ከምቲ ዝበልካዮ እውን ተቀዳሚ ሚኒስትር እውን ከምቲ ዝበሎ ደጀን ዘይኮኑ ህዝቢ እዩ ይልዎ ኣሎ ስለዚ ከም ፀላኢ ኣብ መንጎ ሰራዊት ዋላስ ኣብ ቅድሚት ትሪኦ ህዝቢ ብምሉእ ከም ፀላኢ ናይ ምርኣይ ባህሪ ከም ዘምፀአ ባዕሉ ኣሚኑ እዩ ስለዚ ፀላኢ እዩ እቲ ህዝቢ እውን ሰራዊት እውን ፀላኢ እዩ ንብሎ ኣለና ንሕና ብወገን ሰራዊት ከዓ ከም ፀላኢ ነቲ ህዝቢ ምርኣይ ጀሚሮም ስለዝተባሃለ ፀላእቲ ብሓደ ክነብሮ ሓደ ሕቕፉ ክነብሩ ስለዘይፍቀድ እቲ ናይ ኢትዮጵያ ሰራዊት እውን ክወፅ ኣለዎ ጠቕላላ እቲ ናይ ኢትዮጵያ ናይ ፀጥታ ማሓውር ካብ ትግራይ ክወፅ ኣለዎ ዝብል ንሕና እውን ቀዲምና ዝተዛረብና ስለዝኾነ ና ክነተኩር ዘለና ይመስለኒ ብዋነነት ግን ሕዚ ናይ ሓርነት ቃልሲ ኣለና ህዝቢ ናይ ሂወት ናይ ምድሓን ቃልሲ ኣለና ኣብኡ ነተኩር ሓራም ሰውፀት ትግራይ ግን ተጋሩ ብዝሓለፍናዮ መገዲ ክንጓዓዝ ከምዘይንኽእል ግን ክንፈልጥ ኣለና ኣብዚ ክንቃለስ ኢና ኣብዚ ዕንቅፋት ክኾን ዝኽእል ሓይሊ እንተሃልዩ ክንቃለሶ ኢና ምስ ህዝቢ ትግራይ ኮይና ክንፋረዶ ኢና ስለዚ ናይ ሽግግር ካውንስል ክንብል ከለና መፃ ዕድል ህዝቢ ትግራይ ከእንፍት ማለት እዩ ምሕደራ ከመሓደር እውን ኣይኮነን ወይ ናይ ፍትሒ ምንጋስ ኣጀንድኡ ክገብር ማለት ኣይኮነን ንሳቶም ይህልው እዮም ልምዓት ሪኮንስትራክሽን ወይ ከዓ ዳግመ ህንፀት ዳግመ ውዳባ ዳግመ ምትዕራያት ብዙሕ ነገራት ይህልው እዮም ግን ብዋናነት ዕፃ ፖለቲካዊ ዕፃ ህዝቢ ትግራይ ዝውስን ካውንስል የድልየና እዩ ጉባኤ የድልየና እዩ እየ ዝብ ዘለ እዚ ቁዋም ሳልሳይ ወያነ ጥራሕ ድዩ ወይስ ቁዋም ኩለን ኣብቲ ፎሮም ዘለዋ ውድባት እውን እዩ ኣብ ናይ ዝሓለፈ በዓል 10 ነጥ ቁዋማ ናይቲ ፎረም ኣብ ቁፅሪ 5 ኣሎ ብኣሳታፋይ ዝኾነ መንግስቲ ክመስረት ይብል እቲ ኣሳታፊ ሲቪክ ሶሳይቲስ ዳያስፖራ ኮሚኒቲ እውን ክሓውስ ይኽእል እዩ ብዙሓት ውዳበታት ናሽናሊስት ፓርቲስ ወይ ከዓ ብሄራውያን ውድባት እዚአን ዝሓውስ ክኾኑ ኣለዎ ተባሂሎ ቁፅሪ 5 ተቐሚጡ ኣሎ ሞ ምናልባት ኣብኡ ክንርኢ ንኽእል ኢና ፅቡቅ ሞ ሕዚ ብዝሓለፈ እውን እቲ መግለፂ ትብሎ ኣለካ ትወፅእተ ኣሎ ኣብቲ ቁፅሪ 5 ተቐሚጡ ዘሎ ብዙሕ ሰብ ትኩረት ኣይገበረሉን ሓደሓደ እውን ኣልዒሎም ክመያየጥሉ ይስተዋዓል ነይሩ እዩ ሽዒቱ ማኣዝዩ ዝቋቋም ትራንዚሽናል መንግስቲ ትብሎ ዘለካ ማኣዝዩ ዝጣይስ ዝብል ዝተወሰነ ሓሳባት ነይሮም ኣይ ቲንክ ሕዚ ግልፂ ዝኾነ ይመስለኒ ኣብቲ ሕጋውነቱ ኣድላይነቱ ምስትና መንግስቲ ትግራይ ሕዚ ናብ ስልጣን ምምላሱ ኣብቲ ሕገ መንግስቲ እውን ንድሕርቡት ናይ ኢትዮጵያ ሕገ መንግስቲ ተኸይድና ሪፈረንደም ዘካይድ ኣካል ኣብቲ ክልል ዘሎ ሕጋዊ መንግስቲ ተባሂሉ ዝተሰየመ እዩ ዝብል ኣሎ ሞ ምስ እውን ተታሒዙ ብዙሕ ዝላዓሉ ሓሳባት ስለ ዘለዉ እዮም እቲ ዓንቶ ከም ሕቶ ዘልዐልኩልካ ስለ መፃዕ ዕድል ትግራይ ትላዓል ተሎ ብዙሕ ዝተፈላለዩ ሓሳባት ትላዓሉ እዮም ኣብዛሓ ሕዚ ትግራዋይ ሃገርነት ከም ሓደ ፖለቲካል ባህጊ ገይሩ ዋላ እኳ ተቐመጠ ኣብቲ ዝርዝር ከመይ ይኹን ብከመይ መልክዕ እዩ ክሳኻዕ ዝኽእል ዝብል ግልፂ ዝኾነ ነገር የለን ብተደጋጋሚ ብሳልሳይ ወያነ ቅድሚ ሕዚ እውን ምስ ሓያሉ ጎድፋይ ነበረና ፃኒሒት
ድሕሪ ሕዚ ትግራይ ናብ ሃገርነት እምበር ካብኡን ታሕቲ ዝኾነሉ ኩነታት የለን ኢልና ፀኒሑ ብድሕሪኡ ሳልሳይ ወያነ እውን ኣብ ዘካየዶ ጉባኤ ድሕሪ ሕዚ ኣብ ኢትዮጵያ ባህጊ ትግራይ ረብሓ ትግራይ ኣብ ውሽጢ ዝኾነ ይኹን ፖለቲካዊ ቅርፂ ይኹን መንግስታዊ ቅርፂ ረብሓ ትግራይ ክሳኻዕ ይኽእልን ኢሉ ዘቐመጠሉ ኩነታት ነይሩ ከመይ ክሳኻዕ ይኽእል ኣብ ዝብል ንእሽተን ክፍቲ ገይርዎ ብፅንዓት እውን ከቅርብ እየ ዝበለሉ ኩነታት ኣሎ ሕዚ እቲ ፖለቲካዊ መልክዕ እውን ተቐይሩ ስለ ዘሎ ሳልሳይ ወያነ ሕዚ ግልፂ ዝኾነ ቋሙ ኣብቲ መፃዕ ዕድል ትግራይ ብዝምልከት እንታይ እዩ ዘሎ ተሻገር ከምቲ ዝበልኩካ ተጋሩ ሕዚ ኣብ ዝተፈለየ መድረኽ ኢና ዘለና ናይ መጀመርታ መድረኽ ገና ኣይተዛዘመን ናይ ሓርነት ቃልሲ ነካይደ ኣለና እዚ ናይ ሓርነት ቃልሲ ወረርቲ ካብ መሬትና ምውፃእ ህዝቢ ትግራይ መንግስትነቱ ናይ ባዕሉ መንግስቲ ናይ ምጥያሽ መሰሉ ኣብ ቅልፅሙ ምዃኑ ከረጋግፅ ዝኾነ ልኡኽ ወይ ከዓ ምስለኔ ኣብ ትግራይ ክጣየሽ ከም ዘይክእል ምርግጋፅ እዩ ናይ መጀመርታ ህዝቢ ትግራይ ከዓ ብሂወት ናይ ምንበር መሰሉ ንብረት ናይ ምፍራይ መሰሉ ሃፍቲ ዝዓነወሉ ሃፍቲ ክካሓሰሉ ኣብ ዝኽእለሉ ብርኪ ኢና ዘለና ሕዚ ብዋናነት ግን ሕዚ ኣብ ትግራይ ዓብዪ ዓፀወ ኣሎ ከቢድ ፀገም ኣሎ ልዕሊ 2 ሚልዮን ዝተመዛበለ ህዝቢ ኣለና ልዕሊ 400,000 ሰብ ኣብ ከቢድ ጥሜት ኣሎ ልዕሊ 5 ሚልዮን ናይ ረዳእታ ተፀባይ እዩ ስለዚ እዚ ኣካልቲ ናይ ሓርነት ቃልሲ እዩ እዚ ናይ ሓርነት ቃልሲ ምስ ተወደአ ብኩናት ብወታደራዊ ዓወት ይኹን ወይ ከዓ ብምይይጥ ኣብ መንጎ ቶም ተዋጋእቲ ሓይልታት ዝካየድ ምይይጥ ምስ ተዛዘመ ትግራይ መፃዕ ዕድላ እንታይ ይምሰል ኣብ ዝብል ከምቲ ዝበልካዮ ግልፂ ዝኾነ መስርሕ ይተዳለወ ናበኢና ዝኸድ ዝብል ደንገርገር ኣሎ እዚ ምንታይ እንዳ ሓበራዊ ቅዋም ክኾን ነዚ ዘመዓራሪ ካውንስል የድልየና እዩ ዝብለካ ዘለኹን እዚ እዩ ስለዚ እቲ ካውንስል ቱ ግመ ወይ ቅድሚትና ዘሎ ግመ ዝጋልህ ክኾን ኣለዎ ሓበራዊ ስምምዕነት ክህል ኣለዎ ነዊሕ ግዜ ክወስድ ይኽእል እዩ ንዝብል ምይጥ ንባዕሉ ስለዚ እቲ ካውንስል እዚ እዩ ዘመዓራሪ ካብኡ ቅዋም ሳልሳይ ወያነ ትግራይ ዝበልካዮ ብመሰረቱ ጉባኤ የካይደን ሳልሳይ ወያነ ትግራይ ናይ ብሄራዊ መሪሕነት ኣኼባ የካይዱ ብሄራዊ መሪሕነት ዝወሰኑ ውሳነ ከምቲ ዝበልካዮ እቲ ናይ ኣብ ኢትዮጵያ እነረጋግፆ ኢና ኢልና ዘቐመጥናዮም ዓምድታት ነይሮም ረብሓታት ነይሮም እዞም ረብሓታት እዚኦም ከም ሳልሳይ ወያነ ድሕሪ ሕዚ ኣብ ኢትዮጵያ ተቃሊስና ክነረጋግፆም ኢና ኢልና ይነኣምንን ንኣብነት ንዝሓለፍ 5 ዓመት መብዛሕትኦም ቶም ዓምድታት እናተሸርሸሩ እዮም መፅኦም ንክኽበሩ ተመሊሶም ንክኽበሩ ክንቃለስ ኢና ኢልና ኢና መጀመርቲ እውን ብስረፍቱ ናይ መጀመርታ መስራቲ ጉባኤና እውን ተመሊሶም ንክኽበሩ ጥቕሚ ህዝቢ ትግራይ ኣብ ናይ ኢትዮጵያ ፌደሬሽን ልሕሉሕ ፌደሬሽን ጠንካራ ብርትዕቲ ሰላማዊት ክብርቲ ትግራይ ምህናፅ ነተኩር ብድሕሪኡ ዘሎ ናይ ፍሬምወርክ ጉዳይ እዩ ኢልና ኢና ቐሚጥና ነርና ነገር ግን ኣብቲ ናይ መጀመርታ ፕሮግራምና እውን እዞም ረብሓታት እዚኦም ኣብ ኢትዮጵያ ይሳኽዑ እዮም ኢልና እንተዘይኣሚንና ኢልና ብግልፂ ቐሚጥና ኢና ካብ መሰል ዓርሰ ውሳነ ክሳዕ ምጥያሽ ሃገረ ትግራይ ኢልና ፕሮግራምና ዘቐመጥና ኢና መጀመርታ ልዕሊ ቅድሚ ዝኾነ ውድብ ማለት እዩ እዚ ግልፂ ክኾነ ኣለዎ ነገር ግን ኣብ ናይ ኢትዮጵያ ረብሓ ክነሳኽዖም ንግባእ ኣለና ረብሓ እዩ ዋናነት ፖለቲካ ማለት ረብሓ እዩ ፍሬምወርክ ወይ ከዓ እቲ ማዕቀፈ ይኮነን ኢልና ኢና ሽዑ ገምጊምና ሕዚ እዞም ረብሓታት እዚኦም ተመሊስና ነቃለሰሎም ኣይኮኑን ካብ መጠን ብላዕሊ ሃደሽደሽ ኢሎም ካብኡ ከዓ ዘርኢ ናይ ምፅና ዝኣወጀልካ ዓዲ ኣሎ ምዝ ዓዲ እዚ ከመይ ጌርካ ቱ ሶሻል ፋብሪካ ኣብ ኢትዮጵያ ተን ናይ ሃገር ህንፀት ኤለመንትስ ወይ ከዓ እታይ ኢካ ትብለን ባእታታት ሰለስተ እየን ኢልና ኢና ንኣምን እቲ መንግስቲ ቤተ ክርስትያን ወይ ከዓ ቤተ እምነት ማለት እዩ ኮላይ ሙስሊም እስልምና ሓዊሱ ቤተ መንግስቲ ወይ ቤተ መንግስትነት ቤተ እምነት እንደገና ከዓ ማሕበራዊ ርክባት ወይ ሶሻል ፋብሪክ ዝበሃሉ ማለት እዩ እዚኦም ሰለስቲኦም ከም ዘይፅገኑ ኮይኖም ሃደሽደሽ ኢሎም ኣለዉ ሕዚ ኣብ ሃይማኖት ሰፊሕ ፈላላይ ተፈጢሩ ኣሎ መንጎ እቲ ናይ ኦርቶዶክስ ውሽጢ ዋላ መብዛሕትኡ ትግራዋይ ኦርቶዶክስ ስለዝኾነ ካብ ቀፂሎ ቲ ናይ ቤት ምክ ናይ ዑለማ ናይ እስልምና እውን ከምኡ ሰፊሕ ፈላላይ ኣሎ መንጎ ናይ ትግራይን ኣብ መንጎ እቲ ናይ ኢትዮጵያን ሶሻል ፋብሪክ ወይ ከዓ እቲ ማሕበራዊ ርክብና ብምሉእ ተበጣጢሱ ኣሎ ሓዳር ናብ ብትታን ዝበፅሐ ብዙሕ ሓዳር ኣሎ ስለዚ ድሕሪ ደጊም ኣብዚ ዓዲ
ፖለቲካው ጥራhate የሆነስ ቶም ዋና ከም ህዝቢ አካልቱና ኢትዮጵያ መንግስነት ሒዞምና ዝኖሩ ዓመ ገመዳት ወይ ባታታት ሁሉም ተበጣጥ ይሰሙም ስለዚህ ዚየም ከነሳህ ደግም አው ኢትዮጵያ ነባህኖ ጉልበትን ጊዜን ይለን ስለዚህ አው ዝሆነ ቀርጸ መንግስ ከም ሀገር ሆይንኻ ማለትዩ ከም ፌደሬሽን ሆይንኻ ነሳህዖ ራብሐ ይለን ኢሉ ትብሄራው መሪህነት ከም አካል ወሲኖሎ እዚ ሐዚ ዝውሳነ እዚ ናብ ጉባኤውን ቀሪቡ ዕልባት ክዋሃበ እዩ ማለት እዩ ስለዚ ሳልሳይ ወያነ ሕዝቡን ካብቲ ናይ ብሄራዊ መሪሕነት ኣኼባ ዝተፈለየ ኣኼባ ስለዘይገበረ ኣብቲ ናይ ቅድሚ ሕዝ መግለፂ እዩ ዘሎ ቅዋሙ ሓድሽ ቅዋም በቢሰሙኑ ወይ በቢወርሒ ይተሓዝን ብሄራዊ መሪሕነት ኣኪቡ ሒዙ ዘሎ ቅዋም እዚ ብሄራዊ መሪሕነት ዝሓዘ ቅዋም ናብ ጉባኤ ክቐርብ እዩ ጉባኤ ከዓ እንደገና ከፅድቆ እዩ ክነፅጎ እውን ይኽእል እዚ ናይቲ ጉባኤ ስልጣን እዩ ስለዚ ኣነ ካብቲ ናይ ብሄራዊ መሪሕነት ቅዋም ወፃኢ ካሊእ ቅዋም የብለይን ንሱ እየ ከ ናይ ውድበይ ቅዋም ክገልፅ ዝኽእል ማለት እዩ ምስ ሃገርነት ተላዒሉ ትግራይ ሃገር ክትኾን እዩ ዘለዋ መሰረታዊ ባህግታታ መሰረታዊ ረብሓ ትግራይ ዝሳኽዕ እውን ሃገር ብምህናፅ እዩ ዝብል ሕቶታት ትላዓሉ ተለዎም ዝተታሒዙ ሓደ ሓደ ጥርጣረታት ወይም ግልፂ ዘይኮኑ ነገራት ክላዓሉ ንሰሚዕ ኢና ሃገር ምኳን ምስ ናይ ኤርትራ ሕሉፍ ታሪክ ዘለሉ ኩነታት ብምትሓዝ ወይም ምስትና ሱዳን እውን ዝተፈጠረ ነገር ጌርካ ብምትሓዝ እማን ሃገር ተኮይና ትግራይ ዕፃ ኤርትራ ዘይበፅሐሉ ኩነታት ኣሎ ድዩ ሃገር ኮይና ናብ ከቢድ ዓዘቕቲ ተኣትየሉ ኩነታት ኣይፍጠር እንዲ ዝብሉ ወገናት ኣለው ንዚኦም እንታይ እዩ መልስኻ እንታይ መሲልካ ተሻገር ሃገር ከም ዕላማ ወይ ከም ናይ መወዳእታ ሽቶ ጌርካ እንትሒዝካዮ ፀገም እዩ ሃገር ምኳን ንረብሓታትካ ክተሰስን ፕላትፎርም ወይ ከዓ መድረኽ እዩ መሳርሒ እዩ ዕላማታትኻን ረብሓታትካ ኢልካ ነቲ ዓዲ ትብህጎ ኣሎ ንኣብነት ሕዚ ሳልሳይ ወያነ ዝብህጎም ባህግታት ኣለው ንትግራይ ክብርቲ ብርትዕቲ ሰላማዊት ጠንካራ መንግስቲ ዝወነነት ግዛእታውን ብሄራውን ሓድነታ ዘኽበረት ልምዕቲ ሕጉስ ማሕበረሰብ ትውንን መሃዛይን ፈጣራይን ዜጋ ዘለዋ ትግራይ ኢሉ ባህጎ ቕሚጡላ ኣሎ እዚ ሽቶ እዚ ክኾን ዘለዎ ሰላማዊ ትግራይ ምግባር ልምዕቲ ትግራይ ምግባር ዴሞክራሲያዊ ትግራይ ምግባር ዜጋታታ ሕጉሳት ኮይኖም ክነብሩ ምግባር ዜጋታታ መሃዝትን ፈጠርትን ክኾኑ ልምዕቲ ብርትዕቲ እዚኦም እዮም ቶም ሽቶ ክኾን ዝግብኦም ሕዚ ነዞም ሽቶታት እዚኦም ክተሳቅዕ ደሊኻ ሜላ ወይ ከዓ መድረኽ ትደሊ ኣብ ናይ ኢትዮጵያ መድረኽ ፀኒሕና እዚኦም ክነሳቅዕ ይኽኣልናን ኢና ንብል ኣለና ሰላም ክንረከበ ይከኣልናን ኣብ ናይ ኢትዮጵያ መድረኽ ፀኒሕና ፍቲ ናይ ፌደሬሽን መድረኽ ይኹን ቅድሚኡ ዝነበረ ፍቲ ናይ ኢምፓየር ወይ ፍቲ ናይ ደርጋዊ ናይ ወታደራዊ ስርዓት ሰላም ክንረከብ ይከኣልናን ስልምዓት ክንረከብ ይከኣልናን ዲሞክራሲ ክነምፅእ ይከኣልናን ስለዚ እቲ ናይ ኤርትራ ዝብልዎ ወይ ናይ ደቡብ ሱዳን ዝበሃል ወይ ካልኦት ናይ ኣፍሪካ ሃገራት ሃገር ህንፀት እንተሪኢካዮ ብዋናነት ቀዲሞም ሃገር ምዃን ጥራሕ እዮም ዝሓሱ ድሕሪ ሃገር ከ እንታይ ኢኻ ትኾን እንታይ ደሊካ ኢኻ ሃገር ክኾን እየ ትብል ኣለካ ተዋናነት ክኾን ዘለዎ እቲ ሃገር ትደለያ ዘለኻ ወይ ቱ መድረኽ ትደልዮ ዘለኻ ናይ ሃገርነት ሰርቲፊኬት ትደልዮ ዘለኻ ነቶም ክትሰርሖም ትደልዮም ስራሕቲ ምንም ዓንቃፍ ዘይብልካ ሉኣላዊ ኮይንካ ምስ ዓለም ርክብ ክትፍፅም ኣብ ውሽጢ ናይ በዓልካ ጉዳይ በዓልካ ክትውስን ህዝብኻ መልእተ ህዝብኻ ኣዋፊርካ ልምዓት ክተምፅእ ዲሞክራሲ ክተምፅእ ሰላም ክተምፅእ ፍትሒ ክተንግስ እዚኦም እዮም ቶም ዋና ክኾኑ ዝግብኦም ስለዚ እቲ ናይ ኤርትራ ይኹን ናይ ደቡብ ሱዳን ንዓና ከም ስግኣት ሰብ እንተሰግአ ፀገም ይብሉን ክሰግእ እውን ባህርያዊ እዩ ኣብ ጎረቤትና ስለ ዘለዉ ነገር ግን ንሕና ናይ ባህጊ ሕቶ እዩ ክህልወና ዘለዎ ንሕና ከም ሳልሳይ ወያነ ካብ መጀመርቱ ዝነበረ ሃገርነት ኢትዮጵያ ስለ ዝበደለትካ ወይ ኢትዮጵያ ስለ ዝደፈአትካ ከይኮነ ረብሓታት እዮም መጀመርታ ዝቅድሙ እቶም ረብሓታት እንተተነኺኦም ናይ ባህጊ ሕቶ እዩ ዝመፅእ ናይ ድፊኢት ወይ ተደፊእካ ወይ ናይ ፅልኢት ወይ ኣብ ፅልኢት ተመርኪዝካ ወይ ከዓ ሳለው ስለ ዝፀልኦካ እንተይኮነ ባህጊ እዩ ዝቅድም ሃገር ብምዃንና ዘንዘን ረብሓታት ክነሳኽዒ ኢና
እዚን ክነምጽኢና እዚን ክነተግብሪና ተቆጽረን ተቆጽረን ይብለካለሁ ኣብ ኢትዮጵያ ንሕና ናብ መስ 50ሳውያን ክንቕፅኢና ኢና ቅድሚ ክልተ ዓመት ኣብቲ ጉባኤና ክነፅደቕ ከለና ቅድሚ ዓመትን 8 ወርሕን ከባቢ ኣቐሚጥና ኢና ቁፅሪ ሓደ ዓብዪ ዓዲ እዩ ዓብዪ ኢኮኖሚ ኣለዎ ናይቲ ኢኮኖሚ ከም ዜጋ ኮይና ናይ ምሕማስ መሰል ይህልወና ትግራዋይ ፃዕራም እዩ ሃርኳት እዩ ሃፍቲ ናይ ምፍራይ ልምዲ ኣለዎ ናይ ስራሕ ባህሊ ኣለዎ ስለዚ ኣብቲ ኢትዮጵያ ኣብቲ ዋና ኢኮኖሚ ናይ ምሕማስ መሰል ይህልዎ ካልኣይ ዓብዪ ሃገር ስለ ዝኾነ ዓብዪ ሰራዊት ይህልዎ ዓብዪ ናይ ዲፕሎማስያዊ ዓቕሚ ይህልዎ እዚኦም ዋሓስ ይኾኑ እዮም ንሓደ ህዝቢ ስለዚ ኮሌክቲቭ ሴኪሪቲ ዝበሃል ወይ ሓበራዊ ናይ ፀጥታ ስግኣታትካ ብዙሕ ክትኾን ከለካ እቶም ፆም ጥቕምታት ኣለዉ ሕዚ እዚኦም ኩሎም ተሪካ እዮም ወይ ኣብ መላ ኢትዮጵያ ከዓ እንደገና ተዘዋዊሩካ ናይ ምስራሕ መሰል ናይ ተፈጥሮን ሰብ ስራሕን ሃፍትታት ምጥቃም ኣብ ትግራይ ዝፈረየ ሃፍቲ ከም ሓደ ዜጋ ኮይንካ ምሻጥ ኣብ ካሊእ ናይ ኢትዮጵያ ኣካል እዚኦም ረብሓታት እዮም ነይሮም ሕዚኦም ኩሎም ኣብ ኢትዮጵያ ተዘዋዊሩካ ክሰርሕ ይትኽእል ንዝሓለፍ 5 ዓመት ምክንያቱ ትግራዋይ ኢኻ ተቐጥቀጥ ትቕተል እቲ ሃፍቲ ተፈጥሮ ወይ ገዚእኻ ኳስ ክትወስደ ይከኣልካ በጊዕ ምጣፍን ኣብ መንገዲ ዓፂኦም ዝምንጡልካ ህዝብታት ኮይኖም እንካብኡ እንታይ መፅኡ ተን ናይ መወዳእታ ዝነበራ ተን ናይ መንግስቲ ዋና ማሓወር ዝበሃላ ከም ገመድ ወይ ከም መትኒ ሒዘናና ዝነበራ ተን ናይ ፀጥታ ማሓወር ናይ ደህንነት ናይ መከላከያ ብተወሳኺ ከዓ እቲ ናይ ዲፕሎማሲ ዓቕሚ እዚኦም ሰለስትኦም ብቐጥታ ስግኣት ሒዞም መፅኦም ቀጥታ ስጋኣት ጥራሕቲ ኣይኮነስ ዋና መጥቃዕቲ ኮይኖም ኣብ ዲፕሎማሲ ዋና መጥቅዒና እቲ ባዕልና ዝሃነፁናዮ ናይ ወፃኢ ጉዳይ ኮይኑ ኣብ ናይ ወታደራዊ ዓቕሚ እቲ ባዕልና ዝሃነፁናዮ ሰራዊት መፅኡ ክራሽ ገይሩና መፅኡ ኣሕዋትናን ኣዴታትናን ደፊሩ መናእሰይና ረሽኑ ናብ ገደለ ፅሊፉ እቲ ደህንነት መፅኡ ስትሬት ኮይኑ ኣብ ኣዲስ ኣበባ ትግራዋይ ይሓነቕ ኣሎ እቲ ኩሎም ክነሳቅዑምና ዝበልናዮም ከም ዘይምለሱ ዳርጋ ኮይኖም ተሓምሽሾም ስለዚ እዚኦም ዝቁፀሩ እዮም ብቁፅሪ እዮም ነይሮም ንመለኮታዊ ወይ ከዓ ፍቅሪ ሃገር ስለ ዘለካ ተይኮነ ኢትዮጵያ ፀንሕ ወይ ዝኾነ መንፈሳዊ ነገር ሒዙካ ዘይኮነ ዝቁፀሩ ሓደ ክልተ ሰለስተ ኣርባዕተ ኢልካ ክትቆፅሮም ኣለካቶም ኣብ ኢትዮጵያ ተሳክዖም ርብሕ እዚኦም የለውን ኢና ንብለለና ሕዚ ኣብ ትግራይ ሃገር ብምዃና እውን እነሳክዖም ነገራት ብቁፅሪ ክኾነ ኣለዎም ትግራይ ሃገር ብምዃና ሰርቲፊኬት ስለዝሓዘት ስለዘይኮነ ትግራይ ሃገር ብምዃና ክተሳክዖም ዝግብኡ ነገራት ኣለዎ ንኣብነት ንሕና ሕዚ ከም ብሄራዊ መሪሕነት እቲ ክነፅኖዕ ኢና ዝበልናዮ ብዙሕ ሰፊሕ እዩ ኣብቲ ብሄራዊ መሪሕነት ዝተለዓለ ኣጀንዳታት እንተትርኢ ሰፋሕቲ ኣጀንዳታት ተላዒሎም እዞም ሰፋሕቲ ኣጀንዳታት እዚኦም ክፅንዕ ኣለዎም ብመፅናዕቲ ክፅንዕ ኣለዎም ምሁራት ክነሳተፈ ኣለና ከም ውድብ ክፍልታት ኣለውና ዓቕሚ ዘለዎም ሰባት ዝምርሑ ክፍልታት ኣለውና እዞም ክፍልታት እዚኦም መፅናዕትታት ሒዞም ክቐርቡ ኮሚቴ ተጣይሹ እዚ ኮሚቴ እዚ ከተሓባብር እዩ ስለዚ መጀመርታ ንሕና ከም ሳልሳብያነ እታ ትግራይ ንስኣልና ኢና ኢልና ክንስእል ኣለና መጀመርታ ምስ ሰኣልና እያ እዚኣ እያ ክትመስል ዝግባአ እዚኣ እንተስኢልካ እያ ኤርትራ ይትመስል ደቡብ ሱዳን ኣይትመስል ስዊድን ኣይትመስል ወይ ኣሜሪካ ኣይትመስልን ትግራይ ኢኻ ትመስል ትግራይ እንታይ ትምሰል ንስኣላ ኢና ኢልና ቀዳማይ ኣብቲ ናይ ዝሓለፈ ኣኼባና ስለዚ ክንስእላ ኢና ሽዑ እንታይ ትምሰል ዝብል ትግራይ ክንመፅእ እዩ ስጋኣት ምልዓሉ ጎረባብትና ከምቲ ዝበልኩካ ጎረባብትና ስለዝኾኑ ንዓና ዝመስሉ እውን ስለዝኾኑ ብፍላይ እቲ ናይ ኤርትራ እቲ ካብ ዕጥቂ ቃልሲ ጀሚሩ እውን ኣብ ክልቲኡ ወገን ዘሎ ሓይሊ ናይቲ ዕጥቂ ቃልሲ መቐፅልታ ስለዝኾነ ኣንዲሞክራቲክ ባህርያት ኣለዎ ብዙሓት ፀገማት ኣለዎም ኣብ ክልቲኡ ወገን ዘለዉ ስለዚ ካብዚ ተወጊሱ ብውነ እውን ስጋኣት ዘለዎ ሰብ ምህላው ኣይተርፍን ገሊኡ ከዓ ብስምዒት እውን ስጋኣት ዘለዎ ምዃኑ ኣይተርፍን ነገር ግን ትግራይ ምስኣልና ትግራይ ምስኣልና እያ ብድሕሪኡ ኣይኸብድን ማለት እየ ናይተን ካልኦት ስጋኣትስ ንቕንሶ ማለት እዩ ኣትሊስት ክነጥፎ እውን ንኽእል ኢና ፈርዛት ማተር ግን ኣትሊስት እንተነኣሰ ክንቕንሶ ኢና ማለት እየ ሓዚ ምስ ዝተተሓይዙ ትግራይ ሃገር ንገብር ኢና ወይም ትግራይ ባህግታታ ረብሓታታ ኣብ ሃገርነት እዩ ዝረጋገፅ ትበሃል ተሎ ምስ
ዝበፅሐ ግፍዒት ዝበፅሐ በደል ምስቲ ዘሎ ቂም ይኹን ሕማቕ ስምዒታት ተሓይዝካ ጥራሕ ዘይኮነስ ኣብ ባህጊ ዝተመስረተ ባህጊ ወለድ ዝኾነ ሃገርነት ክህሊ ከም ዝግብኦ ኩሉ ዝርድኦ ይመስለኒ። ብዝተወሰነ መልክዑ ኣብቲ ባህጊ ፕረዘንት ኣብ ምግባር ትግራይ ድሕሪ ሕዚ ናብዚ ኣንፈትያ ትኸድ ዘላ እዚ ክትረክብ እያ ሃገር ትኾን ኢልካ ኣስፓይሬሽን ኣብ ምቕማጥ ዝተወሰኑ ና ሓሳብ ዲስከሽናት እውን ስለዘየለ ዝተወሰኑ ጉድለት ዘሎ ኮይኑ ስምዐኒ። ብዓብዪ ብዋናነት ግን ኣብቲ ሕዚ ንሪኦ ዘለና ትግራይ ሃገር ንገብር ኢና ትግራይ ሃገር ክትኾነ ኣለዋ ኣብ ዝብል ሪዘርቬሽን ኮይኑ ዝረአ ነገር ታ እዩ። እቲ ናይ ዓለም ለኸ ማሕበረሰብ ብፍላይ ድማ ኣውሮፓን ኣሜሪካን ኤርትራ ዝመሰለት ዝወደቐት ሃገር ሃገር ድሕሪ ምዃና ዝወደቐት ሃገር ካሊእቲ ክንፈጥር ኣይንደለን ኣብ ኢስት ኣፍሪካ ዝብል ቅዋም ኣለዎም እዩ። ነቲ ዲፕሎማሲ ሕዚ ንገብሮ ዘለና ዲፕሎማሲ እውን ከም ዕንቅፋት ኮይኑ ክቐርብ ክእል እዩ። ሃገር ክንኾን ንሶም ኣይፍቐዱልናን ሃገር እናበልኩም እቲና ዲፕሎማሲ ስራሕትና ኣይተበላሸውልና ዝብሉ እውን ኣለው። እዚ ናይ ትግራይ ሃገርነት ምስ ምዕራባውያን ዘለዎም ኣብ ቀርኒ ኣፍሪካ ዘለዎም ፖሊሲ ይኹን ኣብ ኢትዮጵያ ዘለዎም ፖሊሲ ዕንቅፋት ዝኸውን ድዩ? ናብ ማን እሶም ዘይፈቕዱ ዘይደልዩ ተኮይኖም ከ እቲ ናይ ትግራይ ሃገርነት ከም ኣጀንዳ ኮይኑ ኣብ ምምያጥ ኣልዒልካ ኣብ ምውጋዕ ንድሕሪት ክንብል ዝግበአና ነገር ድዩ? ሕዚ እንታይ መስልካ እቲ ናይ ዲፕሎማስያዊ ቃልሲ ከከም መድረኹ ከከም እቲ ተዋስኣ ሓይሊ እቲ ተዓፃፀፈሉ መድረኽ ክኾነ ኣለዎ። እዚ ናይ ድርቅና ኣካይዳ ኣይኮነን። ናይ ድርቅና ኣካይዳ ኣበይ ከም ዘብፅሕ እናርእና የለና። እቲ ተዓፃፀፎም መድረኻት ኣለው። ነገር ግን ሕዚ ንኣብነት ንሕና እንታይ ኢልና ኣለና? ህዝበ ውሳነ ይካየድ ኢልና ኣለና። ህዝበ ውሳነ እንተተካይዱ ኣብዚ ናይ ትግራይ ህዝቢ ውሳነ ምስ ወሰነ ካልኦት ነዚ ክድግፍዎ ነዚ ኣፍልጦ ክህብዎ ነዚ ክቕበሉልና ከፅድቁልና ንደልዮም ሓይልታት ኣለው እዮም ፎቶና ፀላእና። ስለዚ ነዞም ሓይልታት እዚኦም ከመይ ንቕረቦም? እንታይ እዮም ዝደልዩ? እንታይ እንተኢልና ወይ እንታይ ስለ ዘለና እዮም ከምዚ ዓይነት ናይ ንምቕባል ድልዋ ዝኾኑ ዝብል ክፍለጥ ኣለው። ስለዚ ንሕና ኣካልቲ መፅናዕቲ ዝበልናዮ እውን እዚ እዩ። ንኣብነት ኣነ ከም ወፃኢ ጉዳይ ክፍሊ ሓላፊ ኮይኖ እውን እዚኦም ምስ ብዙሓት ናይ ምረኻብ ዕድል ነይሩኒ ኣለኒ። ሕዚ እውን ይራኸብ እዚ ሕቶ እዚ ብተደጋጋሚ መፅ እዩ። ነገር ግን ትግራይ ሲ እንታይ እዮም ክብርታታ? ትግራይ እንታይ እዮም ጥቕምታታ? ኣብዚ ቀርኒ ኣፍሪካ እንታይ ረብሓታት ክተሰጉም ትኽእል? እንታይ ባህግታት ኣለዋ? እንታይ ተፈጥሮዊ ባህርታት ከዓ ኣለዋ ናይ በዓላ? እዚኦም ይፍለጡ ዶ? ድሓር መብዛሕትኦም ኣይጋጨውን ምስቶም ናይ ምዕራባውያን ጥቕምታት ዝጋጨው ነገራት ብጣዕሚ ዳርጋ የለውን ክበሃል ይኽእል። ምስ ናይ ህዝቢ ትግራይ ክብርታትን ባህግታትን ዝጋጨው ነገር ኣነ ኣይረአንን። ንሕና ሰነድ ኣዳሊና ንለና ብኡ ልክዕ እንቶም ናይ ቶም ዓበይቲ ዓድታት ይኹን ኣውሮፓ ሕብረት ይኹን ንረድእ ኣለና ኢና። ከም ክፍሊ ይኹን ከም ክልተ ካልኦት ክፍልታት ኣለው ናይ ስትራቴጂክ መፅናዕቲ ዝበሃል ናይ ክፍሊ ፖለቲካ ዝበሃል ኮይና ብሓባር ዘዳለናዮ ብኡ ጌርና ኢና ንቐርብ እቶም ረብሓታት ናይ ትግራይ ኢልናስ ምስቲ ዝስጋእ ኩሉ ሻዕ ዝስጋእ ኣሎ እቲ ምዕራባውያን ካምፕ ወይ ከዓ እቲ ናይ ምዕራባውያን ጉጅለሲ ሃገርነት ኣይድግፍን ዝብል ኣሎ። ኣነ ሃገርነት ይደግፍ ብዘየገድስ መጀመርታ እቲ ዕድል ክወሃብ ኣለዎ ህዝቢ ትግራይ ናይ ምውሳን መሰሉ። ድሕሪ እቲ ዕድል እቲ ዝወሰኖ ውሳነ ክኽበር ክንቃለስ ኣለና። ሰፊሕ ፃዕሪ ሰፊሕ ቃልሲ ከም ዘድለየና ምንም ዘጠራጠር ነገር ይብሉን። ነገር ግን እቶም ናይ ምዕራባውያን ዝበሃሉ ረብሓታት ሲ ንፈልጦም ዲና ለሊና ምስኣቶም ይጋጨ ዲ ናይ ትግራይ ረብሓ ንትግራይ በበይ ዓይኒ እዮም ዝርእዋ ወይ ከመይ ዝበለ መነፅር እዮም ዝጥቀሙ ፐርስፔክቲቭም እንታይ እዩ? ብናይ ሓደ ውድብ ፐርስፔክቲቭ እኒኦም ዝፈልጥዋ ናይ ትግራይ ክብርታት ይፈልጥዎ ድዮም ባህግታት ናይ ትግራይ ይፈልጥዎ ድዮም? እዚ ብደንቢ ክረአ ዘለዎ ይመስለኒ። ስለዚ ንሕና ከም ተጋሩ ምዞም ሓይልታት እዚኦም ዝፀባእ ወይ ዝጋጮ ባህግን ረብሓን ክብርን ኣለና ኢልና ኣይንኣምንን ከም ሳልሳይ ወያነ። እዚ ግን ሰፊሕ ቃልሲ ሰፊሕ ፃዕሪ ሰፊሕ ናይ ዲፕሎማስያዊ ረኽብታት የድልየ እዩ። ስኢልና ሃገር ክንኾን ጥራሕቲ የኮነ ብስሩ
ናይ ዝቀርነ አፍሪካሲ ሰላምን ድህንነትን ብዘይካ ተረጋገሩ ይረጋገጽ ኢልካውን ደረታ ነፊሓ ክትዛረበሉ ትኽእል እዩ። ስለዚ ኣነ እዚ ስራሕ እዩ ዘድልዮ እምበር ካብ ስግኣት ተላዒልና ንቁጥቦ ባህጊ ወይ ንቁጥቦ ናይ ህዝቢ ውሳነ ይህልን ህዝቢ ዝወሰኖ ክኽበረሉ ኣለዎ። ነዚ ንምኽባር ኣብ ዝግበር ቃልሲ ኩሉ ትግራዋይ ክቃለስ ኣለዎ እምበር ፈሪሕና ወይ ሰጊእና ናይ ህዝቢ ውሳነ ንሸምርረሉ ኩነታት የለን ወይ ከዓ ንህዝቢ እነፈራርሐሉ ክኾን የብልን እዚ መሸቆረር ክኾን የብልን ህዝቢ ትግራይ መጀመርታ ዝደልዮ ነገር ናብ ጠረጴዛ ቀሪቡሉ ይወስን ድሕሪት ውሳነ ግን ነዚ ውሳነ እዚ ኣብ ምሻጥ ንዓለም ኣብ ምሻጥ ግን ኩሉ ትግራዋይ ክወፍር ኣለዎ። ኣነ ሕዚ እውን ዝጋጮ ረብሓሎ ኢልና ይንኣምንን ምስተ ምዕራውያን ኢንፋክት እናሓብረሎም ነገራት ብዙሓት እዮም ዝረኣዩኒ ብዙሓት ክብርታት ኣለውና ተጋሩ ንዓለም ዘይሸጥና እዮም ብናይ ኢትዮጵያ መነፅር ስለ ትፍለጥ ኣብ ዝኾነ ጫፍ ኢትዮጵያ ዲሞግራፊካሊ ወይበዝሒ ህዝቢ ብጂኦግራፊ ብሃፍቲ ተፈጥሮ ተባሂሎም ዝሕሰቡ ቆፅላ መፅሊ ዝበሃሉ እዚኦም ዘይብላ ደረቕ ዓዲያ ተባሂላ እያ ተሰኣል ትግራይ ከምኡ ድያ ግን ንሕና ብደንቢ ደቃ ደጊም ዝተምሃረ ውላዳ ይበዝሕ ኣሎ እዚ በቢ መድረኹ በቢ ዝረኸቦ ናይ ዓለም መድረኽ ክሸጦ ከፋልጥ ኣለዎ። ነዚ ዝጋጮ ረብሓ ይብልናኒ ኢለ ዝኣምን ኣነ ተሻገር። እሺ ናብቲ ሰብኣዊ ቅልብሎም ንመለስ ዓንቶ እውን ብቁፅሪ ኣቢልካ ክተቕርቦ ሞኪርካ ነርካ ኣብ ትግራይ ኣልሞስት ናብቲ ጥቅምትና ሕዳር ኣካባቢ ዝነበረ ሙሉእ ንሙሉእ መብራህቲ ኢንተርኔት ተዓፅዩ ኩሉ ናብ ባንኪ ኣገልግሎት እውን ብተመሳሳሊ ተዓፅዩ ሙሉእ ንሙሉእ ኣብ ክባ ዘለሉ ኩነታት እዩ ዘሎ። ኢንፋክት ካብትና ሕዳር ይኹን ጥቅምቲ ኣካባቢ ዝነበረ ፍልይ ዝበለ መልክዑ ሕዚ ኣብ ትግራይ ዝነበረ መሰረተ ልምዓት ብምሉእ ፈሪሱ እዩ። መንግስታዊ መሓውር እውን ካብ እንደገናይ ናብ ህንፀት ዝተኣተየሉ ዝተበታተነ ኩነታት እዩ ተፈጢሩ ብዙሕ ወዲሙ እዩ ብዙሕ ተዘሪፉ እዩ። ስለዚ ፍልይ ይብል ካብቲ ሕዳርን ጥቅምትን ዝነበረ ይኹን እምበር ሕዚ ዘሎ ናብ 90% ዝኣክል ህዝቢ ትግራይ ኣብ ከቢድ ናይ ጥሜት ኩነታት ክወድቕ ከም ዝኽእል ዝተፈላለዩ ትካላት እውን ናብ ፀብፀቡ ፀኒሖም እዮም። ሕዚ ንሪኦ ዘለና ሰብና ግን ብዝተወሰነ መልክዕ ኣብቲ ዝተረኸበ ዓወት ብምትኳር ሓጎሱ ኣብ ምግላፅ ብዙሕ ዝተፀመደ መስል እቲ መሰረታዊ ዝበሃል ፀገም ኣብ ምቅላሕ ኣብ ትግራይ ዝኸፍአ ኩነታት ክፍጠር ከም ዝኽእል ትፅምዋ ተባሂሉ ብቀዳማይ ሚኒስተር ኣብዪ ዝተገለፀ እውን ሙሉእ ንሙሉእ ትግራይ ካብ ኩሉ መሰረተ ልምዓት ካብ ኩሉ መንግስታዊ ኣገልግሎት ዓፂኻ ህዝቢ ኣብ ልዕሊ መንግስቲ ትግራይ ክልዓል ህዝቢ ጠሚዩ ተፀጊሙ ኢዱ ክህበሉ ክንብርከኽ ዝተደለየሉ ዓይነት ኩነታት እዩ ዘሎ እሞ እቲ ኣብ ትግራይ ዘሎ ሰብኣዊ ቅልውላው ኣብ ምግላፅ ታይ ክስራሕ ዝግብኦ ብሱርካ ከመይ ክግለፅ ዝኽእልቲ ዘሎ ቅልውላው እንታይ መስለካ ተሻገር? ኣነ ዚ ናይ ህዝቢ ትግራይ ሕዚ ዘለሉ ኩነታት ዓንተ እውን ተወሰነ መልክዑ ገሊፀ እየ ነይረ ከምቲ ዝበልካ ማሕበራዊ ሚድያ እውን ብዙሕ ግዜ ናይ መጠንቀቕታ ደወላት ይፅሕፍ እየ። እቲ ዝሓለፈ 8 ወርሒ ዝነበረ ብልዕለ ናተዳዕኒኑ ዝነበረ ብዙሕ ነገር ናይ ሪሊፍ ወይ ከዓ እንታይ ኢኻ ትብሎ ናይ ምትንፋስ ነገራት ምህላው ባህርያዊ እዩ። እንተናእሰ ከምቲ ብዙሕ ሰብ ዝብሎ ሎማዓንቲ ዝተደፈረት ቆልዓ ይትህሉን ብወታደር እንተናእሰ ሎማዓንቲ ዝተረሸነ መንእሰይ ብወታደረ ይህሉን እንተናእሰ ሎማዓንቲ ንብረቱ ዝተሓደገ ትግራዋይ ይህልን ኣብተን ሓራ ዝወፃ ማለት እዩ። ነገር ግን ኢልና ብምሕሳብና ንእሽት ትንፍስ ምባልና ባህርያዊ ክኾን ይኽእል እዩ። ነገር ግን ከምኡ ክንብል ከለና ኣብ ኮሮም ኣብ ኣላማጣ ኣብ ምዕራብ ትግራይ ኣብ ማይ ፀብሪ ፀለምቲ ወረዳ ማለት እዩ ዘሎ ከዓ ክንፈልጥ ኣለና። ኣብ ኣላማጣ መናእሰይ ይርሸን ኣለው ሃፍቲ ትግራዋይ ይውረር ኣሎ ይዝረፍ ኣሎ ደቂ ኣንስትዮ ይዕመፅ ኣለዋ ኣብ ኮረም እውን ከምኡ ኣብ ፀለምቲ ወረዳ እውን ከምኡ ኣብ ምዕራብ ትግራይ ብምሉእ ኣርባዕተ ወረዳታት እውን ከምኡ ማለት እዩ ኣብቲ ኣብ ውሽጢ ናይ ኤርትራ ሓይሊ ዝሓዞም ሰሜናዊ ክፋል ትግራያት እውን ከምኡ ማለት እዩ። ስለዚ እዚ ክንረሲዕ ይብልና ብስሩ ግን ሕዚ ዘለናሉ ኩነታት ብደንብ ክንግምግም ክንምርምር ኣለና። ንኣብነት
ከምዚ ዝበልካ ንስኻ ኣነ እውን ፅሒፈ የ ነረፍቲ ማሕበራዊ ሚድያ እውን ናብ ጥቅምቲ መወዳእታን ሕዳር መጀመርታን ተመሊስና ኣለና። ሕዚ ናበይ ኢና ክንደሊ ናብ ቀፃሊ ተሓሳስ ጥሪ ለካቲት ዝነበረ ፀገም ዲና ክንኣት ንደሊ ተመሊስና ወይስ ፈንፂሕና ክንወፅእና ንደሊ? ኣብኣ እንተሃሊና ጥቅምቲ ናብ ሕዳር እንተሃሊና ሕዚ ናበይ ክንኸደ ኣለና? ከምዚ ዝበልካዮ መሰረተ ልምዓት ዓኒ እዩ፣ ሃፍቲ ትግራዋይ ዓኒ እዩ። ጥቅምቲ ክኣቲ ከሎ ብዙሕ ሰብ ሚሊዮነር እዩ ነይሩ፣ ብዙሕ ሰብ ሃፍታም እዩ ነይሩ፣ ብዙሕ ሰብ በዓል ንብረት እዩ ነይሩ፣ ብዙሕ መሰረተ ልምዓት ኣይዓነወን፣ ብዙሕ ጥዕና ትካል ቤት ትምህርቲ፣ ብዙሕ ዝተፈናቐለ ህዝቢ ኣይነበረናን። ሕዚ ኣብ ዝኸፍአ ኩነታት ኮይንና ኢና ናብ ጥቅምትን ሕዳርን ተመሊስና ዘለና። ኣብ ዝኸፍአ ኩነታት ኣብ ታሪክና ኣጋጢሙ ዘይፈልጥ ማሕበራዊ ኢኮኖምያዊ ቁልውላው ኣብ ታሪክና ኣጋጢሙ ዘይፈልጥ ናይ ስነ ልቦና ቅልውላው እዚ ክንረዳዳእ ክንኽእል ኣለና። 20-30 ሽሕ ምናልባት 50-60 ሽሕ ተደፈራ ደቂ ኣንስትዮ ኣለዋ ትግራይ። ምናልባት ብ100 ሽሕ ዝቁፅር ዝተረሸነ ሰብ ኣለና፣ ዝሞተ ሰብ ኣለና፣ ኣካል ጉድኡ ዝኾነ ኣሎ፣ ሃፍቲ ዝተወረረ ብ1,000,000 ዝቁፅር ሰብ ኣለና። ስለዚ ኣብ ዝኸፍአ ኩነታት ኢና ዘለና። እዚ ዝሕጉስ ዘጨፍር ዘነድር ኣይኮነን። ነገር ግን ከምቲ ዝበልክዎ ትንፍስ ስለ ዝበለ ጥራሕ እዩ ባህርያዊት እያ ንእሽቱን፣ ነገር ግን ክበዝሕ የብሉን ብዕቅን ክኾነ ኣለዎ። ተመሊስና ናብ ተሓሳስ ጥሪ ለካቴድሪና ክንወረድ ንደሊ ወይስ ፈንፂሕና ክንወፅና ንደሊ ኢልና ንባዓልና ክንሓስብ ኣለና። ኣነ እዚ ትግራይ ኣብ መዋእሉ እየ ዝብለካ ዘለኹ፣ ኣብ መዋእሉ ዝኸፍአ ኩነታት እዩ ዘሎ። ሕዚ ነዚ ዝምጥን ቃልሲ፣ ነዚ ዝምጥን ፖለቲካዊ ቃልሲ፣ ነዚ ዝምጥን ዲፕሎማሲያዊ ቃልሲ፣ ነዚ ዝምጥን ሰብኣዊ ሓገዝ፣ ነዚ ዝምጥን ኩሉ ዓይነት ቃልሲ፣ ኩሉ ዓይነት ኩሉ መዳዊ ቃልሲ ኣብ ትግራይ ዝካየድ ዘሎ ነዚ ዝምጥን ኩሉ ዓይነት ቃልሲ፣ ኩሉ መዳዊ ቃልሲ ክንገብር ክንኽእል ኣለና። ብፍላይ ከዓ ካብ ትግራይ ወፃእ ዘለና ኣብዚ ብጣዕሚ ክንሰርሐ ክንኽእል ኣለና። እቲ ዲያስፖራ ማሕበረሰብ ዝሓለፈ 8 ወርሒ ተኣምር ዝበሃል ስራሕቲ ዝፀርሕ ዘኒሕ እዩ። ሕዚ ምዝንጋዓት ይረአ ኣሎ ንእሽትን ኖ ገና ኢና። ትግራይ ሓራይ ወፀትን፣ ትግራይ ተኸይባ እያ ዘላ፣ ትግራይ ሕዚ እውን ጥሜት ኣሎ፣ ሰብ ብጥሜት ይሞት ኣሎ፣ ኣካል ጉድእ ኣለና፣ ሕክምና የለን። ስለዚ ናብ ነፍስና ደኽብሎ ናብ ነፍስና ምልስ ኢልና ርግዕ ኢልና እቲ ስእሊ ስንስእ ኣሎ እንታይ እዩ ዘሎ ሕዚ መቐለ ናትና ሓይልታት ናይ ትግራይ ሓይልታት ስለ ዝተቆፃፀርዎ ዝኾነ ፍሉይ ስምዒት ክህልወና የብለን። ትግራይ ዓንያ እያ፣ ትግራይ ስኢና እያ ኢና፣ ሃፍቲ ትግራይ ተወሪሩ እዩ። እዚ ከመይ ጌርና ንህነፁ ብስርቡ ናብ ሲሪየስ ኦፍ ኣኼባታት ዲስከሽንስ ኢና ክንህሉ ዝግበአና። ዋላ ሓራ እንተወፂና ሙሉእ ብሙሉእ ሲ በቃቶም እንታይ ንግበር? ቴሌኮም ዓፂ ወደ ኢትዮጵያ እወ ቴሌኮም ተዓፂ እንታይ ንግበር? ቴሌኮም ካምፓኒ ዲና ንምስርት? ናብ ናይ ሱዳን ኔትወርክ ናይ ዓለም ለኸ ፖይንት ኣሎ ኮኔክሽን ፖይንት ዝበሃል ወይ መራኸቢ ነጥብ ኣሎ፣ ናብኡ ዲና ክንኣቱ? ኤሌክትሪክ እንታይ ኢና ክንገብር? ጀነሬተር ዲና ክንገብር? ነዳዲ እንታይ ኢና ክንገብር? ነዳዲ ከመይ ነእቱ? ማዕስራሕ ሕክምና መድሓኒት ኣለና። ሰብ ናይ ሽኮርያ ወይ ከዓ እዚ ዳያቤት ዝበሃል ሕማም ሰብ ይረግፍ ኣሎ ሓሚሙ ዝነበረ ሰብ ኣይንሪኦ ኣለናን። ስለዚ ትኩረትና ሕዚ እውን ኣብ ቃልሲ፣ ትኩረትና ሕዚ እውን ኣብ ግፍዕታትና ምቅላሕ፣ ትኩረትና ሕዚ እውን ኣብ ተሓታትነት ኣረጋገፅ፣ ኣብዞም ዝኩሉ ግፍዕ ዘብፅሑልና ሓይልታት ተሓታትነት ኣረጋገፅ፣ ሕዚ እውን ትግራይ ናበይ ትኸደብ ዝብል ምይጥ ልዝብ ክርክር ክትዕ ካብኡ ከዓ ሓገዝ ክንዲ ዝኽኣልናዮ ኩሉና ክንሕግዝ ዘለና። ስለዚ ትግራይ ናብ ጥቅምትን ሕዳርን ተመሊሳ እያ ክንብል ከለና ኣብ ዝኸፍአ ኩነታት ኮይና እያ ግን ናብኡ ተመሊሳ። ስለዚ ኣብ ዝኸፍአ ኩነታት ንዘሎ ግብረ መልስና ካፍቲ ዝነበረ ዝበለፀ ክኾነ ኣለዎ፣ ዝሓየለ ክኾነ ኣለዎ፣ ቃልስና ብኡ ልክዕ ክኾነ ኣለዎ። እዚኣ ፈንፂሕና ክንወፅ እንተዘይክኢልና ፀላእትና ብደንብ ገይሮም እዮም ይዳለው ኣለው፣ ብደንብ ገይሮም እዮም ይፅበዩና ኣለው። ከምቲ ዝበልካዮ ናይ ፅሙና ግዜ ተዋሂቡና ኣሎ ብመልክዕ ሓልዮት እያ ተሓልዩለ 8 ወርሒ ህዝቢ ክፀንስ ስለ ዘይከኣለ
ጽሞና ጊዜ ይብና የተባይለው ጽሞና ጊዜ ማለት ያው እንደገና ከኖርኩም ይናይ ዝግልጽ ኾነናለሁ ናትና ቃልሲ ንዙይ ብዝምጥን ኾነለሁ ስለዚህ ህዝብና ብዝኸፍ ኾነታት ይዘለው ህዝብና ንምሰል አነ ህዝብና ንምሰል ይክል ዝደሊ ስለዚህ ዚ መልሰይ ተሻገራ ሓዚ ኣብዚ ምስሊ ተታሒዙውን ብዓንቶ ዘልዕልናዮት ናይ ቀዳማይ ሚኒስተር ኣብይ ትግራይ ወገን ክኾነልና ይከኣለን ደጀን ክኾነልና ይከኣለን ዝብል ዘረባ ስዒቡ ብፍላይ ኣብ ኣዲስ ኣበባ ዝተፈላለዩ ተጋሩ ካብ ዝተፈላለዩ ከባብታት በብመዓልቱ ክሕፈሱ በብመዓልቲ ክእሰሩ ንርኢ ኢና እዚ ኩነታት እዚ ንዓለም ለኸ ማሕበረሰብ ብደንቢ ጌርካ ኣብ ምግላፅ ብስርውን ንቐፃሊ ትግራዋይ ብምሉእ ከም ትግራዋይ ፀላእተ ተባሂሉ ኣብ ዝተፈላለዩ ክፋላት ተዓዲ ዝነብር ዘሎ ትግራዋይ ከቢድ ሓደጋ እዩ ተደቂንዎ ዘሎ ከቢድ ፀገም ክበፅሖ ዝኽእለሉ ኩነታት ኣሎ እዚ ኣብ ምግላፅ ነቲ ዲፕሎማቲክ ኮሚኒቲ ክኾን ይኽእል እዩ ብዓብዩ ነቲ ማሕበረሰብ ዓለም ኣብ ምፍላጥ እንታይ ዓይነት ስራሕቲ ትሰርሑ ኣለኹም እንታይ ኢካ ክስራሕ ዝግበኦ እዚ ንከምቲ ዘለኩ ከዓ ማእሰርት ኣሎ ንግዲ ትካላት ምዕፃው ኣሎ ኣብ ትግራይ እውን ዝኸፍአ ፀገም ኣሎ እዚኦም ኩሎም ዝተዋደደ ቃልሲ ይደልዩ እዮም ኣነ ሕዚ ንኣብነት ኣብዚ ዞም ዝሓለፉ ሽዱሽተ ዋርሕ ሰፊሕ ስራሕቲ ክንፀንሕ ዘኒሕና ኢና ከም ክፍሊ ናይቲ ውድብ ናይ ወፃኢ ጉዳይ እውን ስለዝኾነ ኣነ ዝመርሖ ክፍሊ ሰፋሕቲ ስራሕቲ ክንሰርሕ ፀኒሕና ኢና ሕዝቡ ንሰርሕ ኣለና ሰብኣዊ መሰል ኮሚሽን ክፍሊ ሕጊ ዝበሃል እውን ኣለና ኣብ ውድብና እቲ ክፍሊ ሕጊ እውን ሰብኣዊ መሰል ኮሚሽን እሱራቶም ሕታት ይኹን ንኣቶም ዘድሊ ምኽሪ ይኹን ካልኦት ነገራት ምክያድ ንሰርሕ ኣለና ንኣብነት ከም ውድብ ከም ተጋሩ ግን ብስሩ ሕዝቢ እውን ሰፊሕ ጎዝጓዝ ክህልየና እዩ ሰብ መንእሰይ ብፍላይ እናተፈለየ ናበይ ከም ዝውሰድ ኣይፍለጥን ይጓሓፈ ኣሎ ሰብ ስለዚ ግልፂ ኮይና ድምፂ ክንኾነ ኣለና ነቲ ካብ ትግራይ ወፃእ ዘሎ ትግራዋይ እውን ከምቲ ዝበልኩ ከዓ ናብ ጥቅምትን ሕዳርን እንተተመሊስካ ሲ ኣብ ኣዲስ ኣበባ ናብ ካልኦት ከባብታት ኢትዮጵያን እውን ናብ ጥቅምትን ሕዳርን ተመሊስና ኣለና ማለት እዩ ኣብ ጥቅምትን ሕዳርን ዝነበረ ልዕሊ 56 ሽሕ ተኣሰረ ትግራዋይ ነይሩ ብፍላይ ኣብ ኣዲስ ኣበባን ከባቢ እዩ ናብኡ ኢና ተመሊስና ዘለና እቱ ናይ ትግራይ ኩነታት ናብ ጥቅምትን ሕዳርን ስለተመለሰ ኣብዚ እውን ከምኡ እዩ ናብ ጥቅምትን ሕዳር እዩ ተመሊሱ ሰብ ምስላድ ሰብ ምእሳር ብግልፂ ናይ ኣዲስ ኣበባ ከንቲባ እውን ሰሚዕካ እንተኾንካ እቲ ናይ ኣምሓራ ክልል ፕሬዚዳንት እውን ትማ ሰሚዕካ እዩ እንተኾንካ ክልቲኦም ብግልፂ እዮም ተቐሚጦም ንሳቶም ዝብልዎ ንጁንታ ዝድግፍ እዮም ዝብልዎ ተቐዳሚ ምስሪ ከዓ ህዝቢ ትግራይ ብምሉእ ንጁንታ ይድግፍ ኣለዎ ወጊእና ብድሕሪት ኢሉ ኣሎ እንታይ ማለት እዩ እዚ ክልቲኡ ክትገጥሞ ከለካ ህዝቢ ትግራይ እቲ ንጁንታ ይድግፍ እዩ ብምሉእ እዩ ዝዎ ኣሎ እቲኣቶም ከዓ ንጁንታ ዝድግፉ እንተሃልዮም ኢሎም ክፈልዩ እንዲኦም ሞኪሮም ግን እቲ መልእኽቱ ግልፂ ትግራዋይ ዝተባሃለ ብምሉኡ ኣብ ታርጌት ወይ ከዓ ኣብ ናይ ሓደጋ ዕንክሊል ከም ዘሎ ፈሊጡ ቶብ ትግራዋይ እውን ብዝተካኣሎ መጠን ክግበሩ ዝግብኦም ጥንቃቐታት ክገብር ኣለዎ ብሱሩ ግን ቃልስና ግን ገና ምዃኑ እዩ ዘርኢ እዚ ይኹን ብዙሕ ቃልሲ ኣለና ብዙሕ ዝተኣሰረ ሰብ ኣለና ብዙሕ ዝደኸየ ዝጠመየ ሰብ ኣለና ኣብ ኣዲስ ኣበባ እውን ዝጠመየ ሰብ ኣለና ኣንሕና ሓዚ ኣዲስ ኣበባ ከይተረፈ እዩ ትግራዋይ ጠሚኡ ንብል ኣለና ረዳእታ ብስሩ የለዩ ኣዲስ ኣበባ ዘሎ ትግራዋይ እውን ኢና ንብል ኣለና ኣነ ምዝረኽቦም ዓለም ለኸ መንግስትታት ይኹን እዞም ትካላት ኣብ ትግራይ እውን ኣብ ኢትዮጵያ እውን ዝነበረ ትግራይ ሓደ ተንቀሳቂሱ ናይ ምስራሕ መሰል ብምስኣኑ ዝነበሮኦ ገንዘብ ወዲ እዩ ካልኣይ ስራሕ ዝተባረረ ኣሎ ብዙሕ ሰብ ካብ ስራሕ ዝተሰናበት ኣለው ናይ መንግስቲ መንበሪ ተባሂብዎ ኣብ ናይ ፀጥታ ማሓወር ይኹን ኣብ ገለመለ ይኹን ዝነበረ ብዙሕ ሰብ ኣለው እዚ ወፂኡ ናብ ገዛ ክራይ ተሳጢሑ ኣሎ እዚ ክሳጣሕ ከሎ እታ ዝነበረት ገንዘብ ንኸውዱ ዝጥቀመላ ነበረ ንገዛ ክራይ እውን ከካፍላ እዩ ስለዚ ጥሜት ኣለ ኣዲስ ኣበባ እውን ትግራዋይ ጠሚ ኣለ ኣዲስ ኣበባ ኣብ ካልእ ከባብታት እውን ስለዚ ብኡ ልክዕ እዩ እቲ ቃልስና ገና እዩ ብጣዕሚ ሰፊሕ ቃልሲ የድልዮ እዩ ከም ህዝቢ ናይ ምጥፋዕ ዝተደገሰልና ሓደጋ ኣቕሊልና ንሪኦ ኣለና ይመስለኒ ኣነ ጀኖሳይድ ወይ ከዓ ዘርኢ ምጥፋእ ክንብል ከለና ቃሉ ቃሕ ስለ ዝበለና ኣይኮነን እቶም ዝካየዱ ዘሎ ብምሉኦም ነዚ ዝድግፉ ስለ ዝኾኑ እዮም ዘርኢ ምጥፋእ ዝተሃቀነሉ ወይ ዝተወሰነሉ ህዝቢ
بزي بركي بتعزن نقوله زلنا تي طرحتي فنوس كأوبل على خنق قلص خنق لنا كأوبل على خن وده خنق لنا كأوبل لعلي دمس خنق على خنق لنا حزون توسخي رئيتو نفتي نايداس برا محاورة سوونية محلالة سدلي تود سالز الله كنز خاله وتحت سال عهينه يقلص الله يمكر الله تو نايداس ما را محاورة سوون نازحلا في شمان تورحي دخيمني خيبلا مس غنزو مس غلوتو مس غيزيو تقاليسو بزح لو تاتونا مسيو هذه كاين الزحاحل كاين الزحاحل حز خف انا غريز مصل حزون او التدراوي معبالاتات سفيح لو تموص يكون يخليو ام محبراوي او ايكونومياوي او سنه لبناو شجركن غنا اي حزون سنة لبنا وحكمنا وعلى أخت جرايد أو كولكتيف تراوما بهال ويقع حراو ناس سنة لبنا حمام ويك أو سرخان ولا نخل يزول ناس سنة لبنا أو سجات من نايم ما حراو ركواتنا تبعت إسلاميهم زيهم خي ترفوا حكمنا اليومين سلذي قال سنة جنا مخانو في حزة ولا مخانو كفلت الله زي من نشتن معقاب من الوقت انا نحد بصاي انت انا الاول كانت تولو معقاب تولو متركاس تولو مدرا تولو مسنطع مالتي زوال كانت زي واغا خفيلنا ان زحلفه بزحات عامتات حزون زوال كانت زي كيقص نهزنا نمسل هزنا رجوع حزبي استمهرنا دقو تمهرنا انا نبل عالم زيرنا نرينا انا نبل ناي تهزبنا سنة البونا خني فلت كنا خلالنا نوعو خنا مسل خنا خلالنا رجع لنا نوح أميتنا هنك على سنة خلالنا تزيل لا خزو أنت مالي سنة أنا وخبر حدقة هنا أتون خلينا زو اللي حاسة بزلنا هاي الكبدة عدمنا خبير خلا وكسمايت ميديا متيخ حاسة وخاسة لزكا فلخانا عزي مسجن عمو داتا تم حلال فومل اختتها اللي عدل كبكا أمو داتا خبلو درلي حزوين أنا هزو تقرأي أو بسفح كل مداون كاز نايزر مصنات إنو سأزقبر كال سني زلو نايهلاو حادقا قاتيمو ونايهلاو كال سي زلو لازي أبزو قال سزي كلنا باب النخولو باب الندوليو عودي توافيرنا هنكال سولو النخول لنا ميديا نزلنا ميديا أبي بوليتيكا زلنا بوليتيكا ألسي أبي ناي دبلوماتيك كوميونيتي زعنتا نفطر نخل تماهرنا مهراتي هونو ناي دياسبورا كوميونيتي هونو كمو هيوتم خغبرو زدلي ونالو هيوتم زغبرو بزحد جيغان ونالو سلازي كل ما داو ألسن تخوينو افت كل ما داو ألسي تقراي كله كوافرلو كساتفلو نزي حبيرنا حزون ان استمالع حوت خنق على سلنا الى اذا امن بقولك خلنا نسرع لنا إلى أمن يا كمتي كل شيء عنا ولا نتعيو أنا أزحلها فشهم من تارح لعله زي تقرأ إذا قعدت أما قفعي على ثقل صو يوم إلى أي أمن تاريخ صحفتي درستي فيلمي سرحتي كاب زي قدالة ولا يوم إذا أمن نعلم هنزرع له زر إن أنا نتعي مثل مخا عوش تحان دحانتي عدوين خا ناي وش تقود دايوم يجينا تبهال خا خلطة ثلاثة هجرات خوينهم كتفو خا خفتن خلو علم كامي تروي اني رازولون بصور ناي وعلو حدش أنفت كأنفتي خليل ناي علم حق تاتوون ناي وعلو تسألوا اخا حد ريخ قليمة بقولك عن دالو ايزول كاو زو تقراي ابزو زحلفة شمون توارح بزو قات امو عصبو بسألاتي دكم سانو زفتو وم ولادوم بيتسو محاوم ولادوم سانو ناي قراوا كون خلو مالتهي صنعات ياكم كبل يدلي ان كلنا تغارو كن صنعات يابنا صنعات نزي ترف مول عوت كبل يزدلي يمسكن تشاغرها يا اني لي تخاتلتنا مس حلافي قدايات وصان درك بوليتيكا ودباتن ودب سالساي ويانه زخونه ايته هايلو كبدز نبرنا صان حيت نزي مسل نيرو ابقصالي بخالي مدبس كان راخب دحنصنه